መደባት ሲነማ ሰመረ ኣብ ምክትታል ኢኹም ዘለኹም ክቡራት ተኸታተልትና። ዓላማ መዘናግዒ መደባትና እናተዘናጋዕካ ገለ ቁም ነገር ምቕሳም እዩ። በዚ መንጽር ብምጥማት ኢና እምበኣር ሰሚዕናዮ ዘይንፈልጥ ሓቅታት ወይ ድማ ነቶም እንፈልጦ ድማ መዘኻኸሪ ብዛዕባ ሽጋራ ዘርእስታ ጽሕፍቲ ኣዳሊናልኩም ኣለና። ሰናይ ምክትታል። ገለ ቀለም ትምህርቲ ዘይጸገቡ ብዓቢኡ ነብሶም ወለድን ሃገርን ድማ ብፍላይ ብሃንቆታ ዝጽበዮም ኣብ ኩትትና ማለት ካብ 13 ክሳብ 16 ዝርከቡ መንእሰያት ክትብሎም ዘየድፍሩ ንግሆ ጸሓይ ገና ከይበረቐት ኣብ ማርሻ ቤዲ ኮፍ ኢሎም ንሓንቲ ብዒግታ ትኪ እተሰንዮም ዝነበረ ሽጋራ ክቀባበሉላ ምስ ተዓዘብኩ ሓንቲ ኣደ ኣብ ሓደ ኣጋጣሚ ዋይ ብቐዳማይ ስዕምራ ትሕጸር ጓልያ ነዛ ሽጋራ ትገብራ ዝነበረት ሓራም ነጽንጻ መጺኡኒ ነይሩ። ወይለይ ወይለይ ወለዲ እናበለት ከተማረርን ነቲ መሪርን ስጉሚ ዘንቀሳቕስ ዘይመስልን መርገም ወላዲት ተረር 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 ከተብሎ ምስ ሰማዕኩ ሓደ ብቐረባ ዝፈልጦ ንልዕሊ 45 ዓመታት ሽጋራ ዘትክኽ ዝነበረ ኣብ ወርሒ 800 ናቕፋ ንሽጋራ ዘህልኽ ዝነበረ እሞ ኣብ ናብርኡ እንታይ ክገብረሉ ይኽእል ከም ዝነበረ እናገመትኩ ኣብዚ ቀረባ ግዜ ገዲፈ እያ። ቶባ ድሕሪ ደገም ኢሉ ምስ ኣዕለለኒ እየ ኣብዚ መሃሪ መዘናግዕን መዘናይን ትሕዝቶታት ዘእንግዳ ዘለኹ መደባት ሲነማ ሰመረ ብዛዕባ ሽጋራ ወስ ንምባል ተበጊሰ ኣለኹ እሞ ገለ እንተኸሰብኩምሲ ሰዓቡና። ብልክዕ ህይወትና ትርጉም ዝበሃል ለውጢ ምስ እተርእዩ ንምምጻእ ሓድሽ ዓመት ኣውደ ዓመታት ይኹን ካልእ ሃይማኖታውያን በዓላት ምርኩስ ብምግባር ብዙሕ መብጻዕታት እንኣቱ ሰባት ውሑዳት ኣይኮናን። ከምዚ ክገብር እየ፣ እዚ ክገድፎ እየ፣ ነዚ እንተቋሪጸዮ እንታይ ትገብሩለይ እናበልና ነብስና ነነዓሻሹ። ነብስና ነተዓሻሹ። ኣብ ግብሪ ንምውዓሉ ግና ኣመና ይኸብደና። ብፍላይ ድማ ሽጋራ እነትክኽ ሰባት። ኣብ ገበር ወይ ባኮ ናይ ሽጋራ ሽጋራ ይቐትል እዩ፣ ከምኡውን ሽጋራ ንካንሰር የቃልዕ ዝብሉ ጽሑፋት ነንብብ ኢና። ነዚ ተረዲኦም ሰባት ምትካኽ ሽጋራ ከቋርጹ ኣብ ዝፍትንሉ ግዜ ከም ዝኸብዶም እቶም ፈቲኖም ዘይሰልጦም ሰባት ዝምስክርዎ እዩ። ወልፊ ናይ ሽጋራ ኣጥቂዕዎም ንዘለዎም ኩነታት ዘይሕጉሳት ዘለዉ ሰባት ብዙሓት እዮም። ሽጋራ ብምግዳፎም ዝጠዓሱ ሰባት ድማ ዝያድኦም። ኣገረምቲ ሓቅታት ብዛዕባ ሽጋራን ምትካኽ ሽጋራን። ኣብ ሓንቲ ሽጋራ ኒኮቲን፣ ታር፣ ካርቦን ዳይኦክሳይድ፣ ኣሞንያ፣ ሃይድሮጅን ሳይናይድ፣ ኣርሰኒክን ካልእን ዘጠቓልል ልዕሊ 4000 ቀመማት ይርከብ። ካብዚኦም እቶም 400 ቀመማት መርዛማት ክኾኑ እንከለዉ፣ እቶም 43 ካልኦት ቀመማት ድማ ንሕማም ካንሰር ከቃልዑና ይኽእሉ። ካብዞም ኣቐዲሞም ዝተጠቕሱ ቀመማት እቲ ዝኸፍአ ወይ ንደቂ ሰብ ኣዝዩ ተኣፋፊ ከም ዝኾነ ዝንገረሉ ኒኮቲን ዝተባህለ ቀመም እዩ። ኒኮቲን በቲ ዝህቦ ቀጻልነት ዘይብሉ ጽቡቕ ስምዒት እናሻዕ ከተትክኽ ዝቕስብ እዩ። ኣብ ሓንቲ ሽጋራ ካብ 1 ክሳብ 2 ሚሊ ግራም ኒኮቲን ይርከብ። እዚ መጠን እዚዩ ኣዝዩ ብዙሕ ብምዃኑ ድማ ወልፊ ከስርጸልካ ይኽእል። ንዕኡ ኣብ እትስእነሉ ጽቡቕ ኣይስምዓካን፣ ከተቋርጾ ኣብ እትፍትነሉ ግዜ ድማ ይኸብደካ። ቅድሚ 7000 ዓመታት ምትካኽ ሽጋራ ኣብ ሃይማኖታዊ መዳያት ይጥቀምሉ ነይሮም። ብፍላይ ድማ ሸርማን ዝተባህሉ ኣብ ኣሜሪካ ዝርከቡ ዓሌት ንምትካኽ ሽጋራ ምስ መንፈሳዊ ግዴታ የተሓሕዝዎ ነይሮም። ቆልዑ ከይተረፉ ንመዘናግዒ ብምባል የትክኹ። ኣብ ፕላጅያ ዝነብሩ ዓሌት ትምባኾ ናይ ኣምላኽ ህያብ ምዃኑ ይኣምኑ ነይሮም። ንዝተፈላለዩ ሕማማት ከም ዝፍውሰሎም ድማ ይኣምኑ። ሽጋራ ዘትክኻ ደቂ ኣንስትዮ ኣብ ስድራ ቤት ጀርመን ንሓዳር ብቑዓት ከም ዘይኮና ይእመን። ኣብ 1950 ሪቻርድ ዶልፋርድ ዝተባህለ ስነ ፍልጠተኛ ሽጋራ መንሽሮ ሳንቡእ ከም ዘምጽእ ኣብ መጽናዕቱ ኣረጋጊጹ። ኣብ ኣሜሪካ ልዕሊ 3000 ሰባት ብሰከንድ ሃንድ ስሞኪን ልኡም ምትካኽ ይሞቱ። ሰከንድ ሃንድ ስሞኪን ማለት ዘየትክኹ ሰባት ክንሶም ናይ ኣዕሩኽቶምን ይኹኑ ፈለጥቶም ትኪ ብተዘዋዋሪ መንገዲ እናሰሓቡ ወልፊ ዘጥርዩ ማለት እዩ። ካብዞም በዚ ምኽንያት ዝሞቱ ሰባት መብዛሕትኦም ህጻናት ምዃኖም መጽናዕታት ይሕብሩ። ሓደ ሰብ ን20 ደቂቕ ዝኣክል ሽጋራ ምስ ዘቋርጽ ጸቕጢ ደም የጉድል። ድሕሪ 12 ሰዓታት መጠን ኦክስጅን ናብ ንቡር ይምለስ። ድሕሪ ዓመት እውን ብሰንኪ ምትካኽ ክመጹ ካብ ዝኽእሉ ሕማማት ነጻ ይኸውን። ዝበዝሓ ሃገራት ሽጋራ ንትሕቲ ዕድመ ንኸይወሃብ ወይ ንኸይሽየጥ ዘውጽኦ ሕግታት ኣለወን። ኣብ ከም በዓል ኣውስትራልያ፣ ኖርወይ፣ ዴንማርክ፣ ስጳኛን ፈረንሳን ግን ሽጋራ ንትሕቲ ዕድመ ዝኽልክል ሕግታት የብለንን። ምትካኽ ሽጋራ ዘስዕቦ ጥዕናዊ ጸገማት እናተጋህደ ኣብ ዝመጸሉ ዘሎ እዋን ብዙሓት ኣትከኽቲ ሽጋራ ከቋርጹ ኣተና ኣለዎም። እዚ ብሚእታዊት እንተርኢናዮ ኣስታት 69% ይበጽሕ። ዝበዝሓ ሃገራት ዋላ እኳ ምትካኽ ሽጋራ ንምግታእ ሓያሎ መምርሒታት እንተውፅኣ፣ ቁጽሪ ኣትከኽቲ ግን ከምቲ ዝድለ ክጎድል ኣይተራእየን። ብፍላይ ኣብ ምምዕባል ኣብ ዝርከባ ሃገራት ቁጽሪ ዘትክኹ ሰባት እናወሰኸ እዩ ዝኸይድ ዘሎ። ኣብ ከም በዓል ኣሜሪካ ዝኣመሰላ ሃገራት ግን ቁጽሪ ኣትከኽቲ ካብ 42% ናብ 15% ከም ዝጎደለ መጽናዕትታት ይገልጽ። ሽጋራ ናብ ወልፊ ክሰርጽ ዘገምታዊ መስርሕ እዩ ዝጥቀም። እዚ ማለት ፈለማ ኣብ ተትክኸሉ እዋን ኒኮቲን ብቐጥታ ናብ ሳምቡእ ብምሕላፍ ብመትንታት ናይ ደምና ተሓጊዙ ናብ መላእ ኣካላትና ይዝርጋሕ። ናብ ሓንጎልና ክበጽሕ ድማ ናይ 10 ደቂቕ ግዜ ጥራይ እዩ ዘድልዮ። ኣብ ሓንጎልና ድሕሪ ምብጽሑ እምበኣር ንዝመጸ ኒኮቲን ዝቕበሉ ክፋላት ኣለዉ። እዞም ክፋላት ሽጋራ ብተደጋጋሚ ከነትክኽ ይእዝዙና። ምኽንያቱ ኒኮቲን ኣብ ሓንጎልና ድሕሪ ምጽንሑ ዘሎ ውሑድ ደቓይቕ ዘነቓቕሕ ከምኡውን ዘሐጉስ ስምዒታት ስለ ዝፈጥረልና። ብኸምዚ ኣገባብ ከኣ የተዓሻሽወና። ከም ውጽኢቱ ድማ ንዝተፈላለዩ ጸገማት ከቃልዓና ይኽእል። ሽጋራ ኣብ እንስእነሉ ግዜ ወይ ድማ ከየትከኽና ነዊሕ ኣብ እንገብረሉ እዋን ርእስና ንሓምም፣ የፍዝዘና፣ ዕግርግር የብለና። እዚ ምልክታት ኣብ መጀመርያ እንዕዘቦ እዩ። ሽጋራ ምትካኽ ኣብ ጥዕና ደቂ ሰብ ዘስዕቦ ጉድኣት ኣቃሊልካ ዝረአ ኣይኮነን። ብፍላይ መንሽሮ ሳምቡእ፣ ሕማም ጎረሮ፣ ፍሕኛ፣ ጉርጉማ፣ ሕማም ልብን ካልእን ሳዕቤናት ኣዝዩ ዝኸበደ እዩ። 84% ካብቶም ብሕማም መንሽሮ ሳምቡእ ዝተጠቕዑ ሰባት ዕጭኦም ሞት ጥራይ እዩ። እቲ ዘገርም ግን ምትካኽ ሽጋራ ክሳብ ሞት ዘብጽሕ ሳዕቤን እናሃለዎ ቁጽሪ ኣትከኽቲ ክበዝሕ እምበር ክጎድል ኣይተራእየን። ነዚ ብዝምልከት ዝተገብረ መጽናዕቲ ከም ዝሕብሮ ኣብዚ ግዜ እዚ ኣብ ዓለም ካብ ኣርባዕተ ሰባት ሓደ ሽጋራ ከየትከኸ ኣይውዕልን። ጸብጻባት ከም ዝሕብርዎ ካብቲ ወልፊ ምትካኽ ሽጋራ ዘለዎም ሰባት እቶም 60% ትሕቲ ዕድመ እዮም። እዞም ሰባት ዝበዝሐ ግዜ ብዓርከ መዘና ተጸልዮም እዮም ዝኣትውዎ። እዚ ድማ ከም ምልክት ምዕባለን ጉብዝናን ስለ ዝሕሰብ እዩ። እዞም ኣብ ንኡስ ዕድሚኦም ምትካኽ ሽጋራ ዝለምዱ ሰባት ሽጋራ ምትካኽ ብቕልጡፍ እንተ ኣቋሪጾም ምስ ምንዋሕ ግዜ ናብ ወልፊ ከሰጋግሩ ይኽእሉ። እዞም ከምዚኦም ዓይነት ሰባት ምትካኽ ሽጋራ ከም ዘየዋጽኦም ምስ ፈለጡ ወይ እውን ንገንዘቦምን ንጥዕንኦምን የዋጽኦም ከም ዘየሎ ምስ ተገንዘቡ ምትካኽ ከቋርጹ ኣብ ዝፍትንሉ ግዜ ኣዝዩ ይኸብዶም። ገለ መንእሰያት መብዛሕትኡ ግዜ ስራሕ ስኢንና ዝመመኽነይትኡ ከምኡ እውን ግዝኣት ናይ ኣልኮላዊ መስተ ዝኾኑ ዘይሕጉስ ሓዳር ዘለዎም ወይ እውን ውልቃዊ ሽግር ዘለዎም ሰባት ካብቲ ዘለዎም ጸገም ንምንጋፍ ወይ ጭንቀቶም ንምፍዃስ ሽጋራ ምትካኽ ከም ቀንዲ መፍትሒ ብምሕሳብ ይጅምርዎ። ተወሰኽቲ ሓቅታት ብዛዕባ ሽጋራ። ብቐጻሊ ሽጋራ ዘትክኹ ሰባት ገለ ካብ ክፋል ናይ ዕድሚኦም ይሓጽር እዩ። ንኣብነት ኣብ ደቂ ተባዕትዮ 13.2% ካብ ዕድሚኦም ክጎድል ይኽእል። ኣብ ደቂ ኣንስትዮ እውን ተመሳሳሊ 14.5% ካብ ዕድሚአን ብሰንኪ ምትካኽ ሽጋራ ይሓጽር። 10% ካብቶም ሽጋራ ናይ ምትካኽ ወልፊ ዘለዎም ሰባት ብቐጥታዊ ሳዕቤናት ግዳይ ሞት ይኾኑ። እዚ ማለት ካብ 10 ሰባት ሓደ ዕጫ ሞት የጋጥሞም። 1 ቢልዮን ሰባት ካብ ህዝቢ ዓለምና ሽጋራ የትክኹ ምዃኖም ኣብ ግምት ብምእታው እዚ ቁጽሪ እዚ ኣዝዩ ብዙሕ እዩ። ወልፊ ሽጋራ ከተቋርጽ ክብድ ዝበለ እኳ እንተኾነ ብዘይ ምሕላል እንተጽዒርካ ግን ክትዕወት ትኽእል። ምትካኽ ሽጋራ ከነቋርጽ ካብ ዝሕግዙና ነጥብታት ገለ ምስ ንርኢ ድማ ብቐዳምነት ክንፈልጦ ዘለና ሓቂ ናይ ወልፊ ሰዓታት ካብ 2 ደቂቕ ዝሓልፉ ዘይምዃኖም እዩ። ስለዚ ነተን ናይ ወልፍታት ሰዓታት ተጸሚምካ ንምሕላፈን ዝከኣለካ ምግባር። ንኣብነት ንነብስኻ ብዝተፈላለዩ ስራሕ ጽመዳ፣ ብዛዕባ ሽጋራ ምትካኽ ሓሳባት ምውጋድ፣ ሽጋራ ዘትክኹ ሰባት ምስ ዘጋጥሙኻ ብዝተኻእለካ መጠን ካብኣቶም ምርሓቕ፣ መጽሓፍ ምንባብ ወይ ፊልም ምርኣይ፣ ምትካኽ ሽጋራ ከዘክሩኻ ዝኽእሉ ነገራት ብምልኦም ምውጋድ። ሰዓታት ተደሚረን መዓልታት፣ መዓልታት ተደሚረን ኣዋርሕ፣ ኣዋርሕ ተደሚረን ዓመታት ስለ ዝመልኣ ምስ ግዜ ክትርስዖ ዝከኣል እሞ ሓደራኻ ብዝተኻእለካ መጠን ነዘን ምኽርታት እዚአን ብምግባር ካብዛ ሰራም ሽጋራ ተፈለ። ወደሓንካ።